ሰላም ክቡራት ተኸታተልቲ፣ ሕጂ ኸኣ ሓንቲ ፍልይ ዝበለት መደብ ሒዘ መፂአ ኣለኹ። እሱ ኸኣ ብዛዕባ ከባቢ 12 ዝኾኑ ሽጣራታት ወይ ትሪክስ ናይ ዋትሳፕ ማለት እዩ። ዝበዝሐ ሰብ ዘይፈልጦም ማለት እዩ። ሕጂ ንሶም ከመይ ጌርና ንጥቀመሎም ንርኢ ኢና ማለት እዩ። ምኽንያቱ ዳርጋ ዋትሳፕ ዘይጥቀም ሰብ የለን ማለት እዩ። ዝበዝሐ ተጠቀምቲ ዘለዎ ኣብዛ ዓለም እውን ዋትሳፕ እዩ ማለት እዩ። ኦኬ፣ ሕጂ ክንጅምር ኢና ማለት እዩ። ቁፅሪ 1፣ ከመይ ጌርካ ባዕሉ ዝወርድ ስእልታት ወይ ቪድዮታት፣ ኣውድዮ ደው ተብሎ ማለት እዩ። ዝበዝሐ ግዜ ኣብ ዋትሳፕ ባዕሉ ብዲፎልት ማለት እዩ፣ መጀመርታ ምስ ወረድካዮ እቲ ስእልታት ገለ ባዕሉ እዩ ዝወርድ። ዝኾነ ሰብ ስእሊ ወይ ቪድዮ ወይ ዝኾነ ደርፊ ድዩ ዝኾነ ኣውድዮ እንድሕር ሰዲድልካ ባዕሉ ይወርድ ማለት እዩ። ንስኻ ከይወረድካዮስ ባዕሉ ወሪዱ ይጸንሓካ፣ ኣብ ናትካ ጋለሪ ስእልታት ማለት እዩ ይጸንሓካ። እዚ ከመይ ጌርካ ደው ተብሎ ማለት እዩ። ምኽንያቱ ኣብቲ መሴጅ ጥራይ ርኢኻስ እኹል እዩ። ናብቲ ጋለሪ ተዘይወረደስ ይምረጽ እዩ ማለት እዩ። ምኽንያቱ ቦታ እውን ይሕዘልካ እዩ። ስለዚ ነዚ ከመይ ጌርና ደው ነብሎ ክንርኢ ኢና ማለት እዩ። ነዚ ንክትገብር ኣብ ዋትሳፕ ኣቲና ኣለና ማለት እዩ። ሕጂ ኣብዘን የማናይ ሸነኽ ኣብ ላዕሊ ዘለዋ ሰለስተ ነጥቢ ትሃርም ማለት እዩ። ኣብዛ ሴቲንግ ትኣቱ፣ ኣብ መወዳእታ ሴቲንግ ዘላ ኣብኣ ትኣቱ። ኣብ ሴቲንግ ምስ ኣተኻ ሽዑ ብድሕሪኡ ኣብዚኣ ዳታ ኤንድ ስቶሬጅ ዩዘጅ ትብል ዘላ ኣብኣ ክሊክ ትገብር ወይ ትጥውቕ ማለት እዩ። ኣብኣ ንሃርም። ብድሕሪኡ ሜድያ ኣውቶ ዳውንሎድ ዝብል ኣሎ። Voice messages are always auto downloaded for the best communication experience። ናይ ድምፂ መልእኽታት ኣውቶማቲክ ዳውንሎድ እዮም ዝኾኑ፣ ወላ ሓንቲ ክትክልክሎም ኣይትኽእልን ኢኻ ማለት እዩ። ምኽንያቱ እቶም ዋትሳፕ ባዕሎም ከምኡ ገይሮም ኣሎ ማለት እዩ፣ እቲ ኣፕ ዝሰርሐ ሰብ ማለት እዩ። እቲ ካልእ ነገር ግን ኩሉ ከተጥፍኦ ትኽእል ኢኻ። ንኣብነት ዳታ ትጥቀም እንተኾንካ፣ ሞባይል ዳታ ማለት እዩ፣ ኣብዛ ሞባይል ዳታ ዘላ ትጥውቕ። ብድሕሪኡ ኣብዚ ፎቶ፣ ኣውዲዮ፣ ቪድዮ፣ ዶኩመንትስ ኩሉ እዚ ባዕሉ ይወርድ ማለት እዩ፣ ኣውቶማቲካሊ እንድሕር ኣብ ሞባይል ዳታ ክትጥቀም ከለኻ ማለት እዩ። ስለዚ ንኩሉ እዚ ሃክ ኮይኑ ዘሎ ተጥፍኦ ማለት እዩ። እዚአን ከምዚኣ ጌርካ ተጥፍአን ኦኬ ትብላ ሽዑ። ብድሕሪኡ ባዕሉ ኣይወርድን እዩ ማለት እዩ፣ ባዕልኻ ተዘይኣውሪድካዮ። እንድሕር ዋይፋይ ትጥቀም ኮንካ ከዓ ኣብዛ ዋይፋይ፣ When connected on WiFi ትብል ዘላ ክሊክ ትገብር ማለት እዩ። ብድሕሪኡ ልክዕ ከምቲ ዝቐድመ እዚ ከዓ ተጥፍኦ ማለት እዩ። ከምዚኣ ጌርካ ኦኬ ትብሎ። ብድሕሪኡ ዝኾነ ስእሊ ይኹን ቪድዮ ኣይወርድን እዩ ማለት እዩ። እቶም ዳታ ዝጥቀሙ ከዓ ኣብዛ Reduce the data used in call፣ ክዳወሉ ከለኹም እንድሕር እቲ ዳታ ክቕንሰልኩም ደሊኹም እዚኣ ክትውልዕዋ ትኽእሉ ኢኹም፣ እዛ ብታሕቲ ዘላ ማለት እዩ። ኦኬ፣ እታ ቀዳመይቲ እዚኣ እያ ነይራ። እታ ካልኣይቲ ከመይ ጌርካ ነዊሕ ኣውዲዮ መሰጅ ወይ ትሰድድ ማለት እዩ። ነዊሕ ኣውዲዮ መሰጅ። ሕጂ ንኣብነት ኣውዲዮ ክንሰድድ ከለና ነዚኣ ጠዊቕና ኢና ንሰድድ ማለት እዩ። ነዛ መምልኢ ኣውዲዮ እዚኣ ጠዊቕካ ማለት እዩ። ነዚኣ ጠዊቕካ ትመልእ ማለት እዩ። ሒዝካ ግን ስቕ ትብል። እንድሕር ነዊሕ መሰጅ ክትመልእ ደሊኻ ግን እዚኣ ኢድካ ከይሓዝካ ማለት እዩ፣ ንላዕሊ ትፍንዋ ናብዛ ምልክት መፍትሒ ትረኣየና ዘላ ናብዚ። ብድሕሪኡ ስቕ ኢልካ ትዛረብ ማለት እዩ። ኣብ መወዳእታ ኣብ ዘለኻዮ ሰንድ ትብላ ማለት እዩ። እንድሕር ዘሊልካ ከዓ ካንስል ትብላ። ስለዚ ሕጂ ነዊሕ ናይ ድምፂ መልእኽቲ ክሰዱ እንድሕር ደሊኹም መጀመርታ ኣብዛ መምልኢ ትጥውቕዋ፣ ብድሕሪኡ ንላዕሊ ገፃ ማለት እዩ፣ ንላዕሊ ገፃ ሓፍ ተብልዋ። ብድሕሪኡ ደስ ዝበለኩም ክዛረብ ትኽእሉ ኢኹም፣ ወላ 10 ደቂቕ ማለት እዩ። ብድሕሪኡ ሰንድ ትብላ። ሕጂ ግን ኣነ ክሰዳ ስለ ዘይደለኹ ካንስል ይብላ እያ ማለት እዩ። ኦኬ፣ እዚኣ እታ ካልኣይቲ እያ ነይራ ማለት እዩ። ሳልሰይቲ፣ ናብ ሓደ ሰብ ወይ ናብ ሓንቲ ሰብ ማለት እዩ፣ ቀጻሊ መሰጅ ክትጸሓፍ ትደሊ፣ ቀጻሊ ንዑስ ቀልጢፍካ ክትረኽቦ ትደሊ ማለት እዩ። ስለዚ ንሱ ከመይ ገይሩ ኩሉ ግዜ ብላዕሊ ዝጸንሓካ? ንኣብነት ሓደ ሰብ እንድሕር መሰጅ ሰዲድልካ ሕጂ፣ እዚ ሕጂ ዝሰደድልካ መሰጅ ኣብ ቀዳመይቲ ኣብዛ ሕጂ ናተይ ሙስተር ግሩፕ ትብል ዘላ ኣብኣ ትጸንሓካ ማለት እዩ። ካልእ ሰብ እንድሕር ሰዲድለይ ከዓ እታ ሙስተር ግሩፕ ኣብ ታሕቲ ትወርድ፣ ካልእ እታ ሓዳሽ መሰጅ ብላዕሊ ትኾን ማለት እዩ። ስለዚ ኣነ ሕጂ ንኣብነት እዛ ኤክስ ኤክስ ሰለስተ ኤክስ ዘለዋ ኩሉ ግዜ ኣብ ቅድሚት ክጸንሓ ደልየ ኣለኹ፣ ምኽንያቱ ቀጻሊ ክጽሕፈሉ ደልየ ኣለኹ። ከምኡ ክትገብር ከዓ ሓንሳብ ነታ ቻት ናቱ ማለት እዩ፣ ነዛ ኮንታክት ናቱ ሒዝካ ክሊክ ትገብር ማለት እዩ። ብድሕሩ ኣብዚ ላዕሊ ትሪእዎ ኣለኹም ሓደ ምሻሎ ብድሕሪኣ ከምዚ ናይ መርፍእ ዓይነት ምልክት ዘለዋ ማለት እዩ። ኣብኣ ትሃርማ፣ ቻት ፓይን ትብለና ኣላ ማለት እዩ። ስለዚ ሕጂ ወላ ዝኾነ ይኹን መሰጅ፣ ሓድሽ መሰጅ እንድሕር መፂኒ ብትሕቲ እዛ ኤክስ ኤክስ እምበር ብልዕሊኡ ይከውን እዩ ማለት እዩ። ኩሉ ግዜ እዚኣ ኣብ ቀዳመይቲ ትረኽባ፣ ኣብ ዝኾነ ሰዓት መፅየ ክፅሕፈላ ክእል እየ ማለት እዩ። ኩሉ ግዜ ቀዳመይቲ ኣላ። ኦኬ፣ ሕጂ እዚኣ ክንመልሳ ኢና ማለት እዩ። ኣይተድልየናን። ክትመልሳ ተደሊኻ ኣብኣ ትጥውቕ፣ ብድሕሪኡ ካንስል ትብላ ማለት እዩ። ኦኬ፣ ሳልሰይቲ፣ ኣገደስቲ መልእኽታት ወይ መሰጅ ማለት ከመይ ጌርካ ትዕቅቦም ማለት፣ ኣንቢብካዮ ኣለኻ ካልእ ግዜ ኸዓ ከተንብቦም ምስ ትደሊ ማለት ቀልጢፍካ ንክትረኽቦም። ምኽንያቱ ብዙሕ ነገር ብድሕሪ ምስ ጸሓፍካ እቲ መሰጅ ትስእኖ ኢኻ ወይ ደሊኻ ንክትረኽቦ ግዜ ይወስድ ማለት እዩ። ስለዚ ከምኡ ክትገብር እንድሕር ደሊኻ፣ ካልእ ግዜ ከተንብቦ እንድሕር ደሊኻ ካልኣይ ግዜ ማለት እዩ። ንኣብነት እዛ መሰጅ እዚኣ ሒዝናያ ኣለና፣ ጥውቕ ተብላ ማለት እዩ። ብድሕሩ ኣብዛ ኮኸብ ትሃርም። እዚኣ ሕጂ ሴቭ ኮይና ኣላ ማለት እዩ። እዚኣ ንክትረኽባ እንድሕር ደሊኻ ኸዓ ኣብዛ ሰለስተ ነጥቢ ብላዕሊ ዘለዋ ተሃሪምካ ኣብዛ ስታርድ መሰጅ ትብል ዘላ ልዕሊ ሴቲንግ ራብዐይቲ ዘላ ማለት እዩ ብላዕሊ ኣብኣ ትሃርማ። ብድሕሩ እዚኣ እታ መሰጅ ኩሉ ግዜ እዚኣ ክረኽባ ክእል እየ ማለት እዩ። ሕጂ ግን ኣነ የውፅእ ኣለኹ ስለ ዘይድልየኒ ማለት እዩ። ኦኬ፣ ሳልሰይቲ፣ ከመይ ጌርካ ኣብ ግሩፕ ወይ ኣብ ዝኾነ ኮንታክት ሳይለንት ትገብሮ? ንኣብነት ኣብ ግሩፕ ሕጂ ብዙሕ ሰብ ስለ ዘሎ ቀጻሊ መሰጅ እንዳመጸ ይርብሸካ ማለት እዩ። ብፍላይ ኣብ ስራሕ ወይ ኣብ ዝኾነ ይኹን ቦታ እንድሕር ኣለኻ እቲ ድምጺ ይርብሸካ፣ እቲ ኖቲፊኬሽን ማለት እዩ። ጢንጢን እንዳበለ ብዙሕ ግዜ ይርብሸካ። ነዚ ከመይ ጌርካ ተጥፍኦ ማለት እዩ። ነዚ ከጥፍኦ እንድሕር ደሊኻ ንኣብነት ኣብዛ ግሩፕ እዚኣ ይኣቱ፣ ብድሕሩ ኣብቲ ላዕሊ ይሃርም ማለት ኣብቲ ላዕሊ ናይቲ ግሩፕ ክሊክ ትገብር። ዘን ኣብቲ ሚዩት ኖቲፊኬሽን ትብል ዘላ ኣብዚኣ ትሃርማ ማለት እዩ። ብድሕሩ ንክንደይ ግዜ ኢኻ ሳይለንት ወይ ሚዩት ክትገብሮ ደሊኻ ዘለኻ? ኣነ ሕጂ ንኣብነት እዚኣ ንሓደ ዓመት ክገብራ ደልየ ኣለኹ። ሓደ ዓመት፣ 1 ይር ትብላ ማለት እዩ። ኦኬ ትብላ ሽዑ። እዚኣ ሕጂ ንሓደ ዓመት ሙሉእ ሳይለንት ኮይና ኣላ ማለት እዩ። እቲ መሰጅ ይመጸካ እዩ ግን ኣብቲ ዋትሳፕ ምስ ኣተኻ ጥራይ ኢኻ ትሪኦ እምበር ከምዚ ኖቲፊኬሽን ኣይመጸካን፣ ጢንጢን እንዳበለስ ኣይመጸካን እዩ። ብላዕሊ ግን ይመጸካ እዩ፣ መሰጅ ከም ዝመጸ ይሕብረካ እዩ። ዝኾነ ድምጺ ከይገበረ ማለት እዩ። ኦኬ። ካልእ ኣብ ዋትሳፕ ከመይ ጌርካ ዝተፈላለየ ዓይነት ጽሕፈት ትጽሕፍ ማለት እዩ። ንኣብነት ሕጂ ኣብዚ ክንጽሕፍ ኢና። ድሙቕ ዓይነት ኣጸሓሕፋ። ንኣብነት ሕጂ ኣብዚ፣ እዚ ሕጂ ከምዚ ክትገብር ተኾንካ ብክልተ ዓይነት ኣገባብ ክትገብሮ ትኽእል ማለት እዩ። ቀዳመይቲ ሕጂ ከርእየኩም እየ። ንኣብነት ሕጂ ድሙቕ ክትጽሕፍ እንተ ደሊኻ ኮኾብ፣ እዛ ምልክት እዚኣ ኮኾብ ማለት እዩ ጌርካ ብድሕሪኡ እቲ ዘድልየካ ጽሕፈት ትጽሕፍ። ንኣብነት ከመይ ክጽሕፍ እየ? ከመይ ብድሕሪኡ እታ ኮኾብ ትደግማ ማለት እዩ። ብድሕሪኡ ክሰዳ እየ። ከመይ መጺኣትንላ ማለት እዩ። እታ ከመይ ራእይዋ ሕጂ ቁሩብ ድምቕ ዝበለት ኮይና ኣላ ማለት እዩ። ኖርማል ከመይ ከ ክጽሕፍ እየ? እዚ ራእይዋ ሕጂ ኖርማል ደሚቕ ኣይኮነን ማለት እዩ። ቁሩብ እቲ ድምቕ ዝበለ ይጽብቕ ማለት እዩ። ካልእ ከ ከምዚ ቁሩብ ቀይናን ዓይነት ኣጸሓሕፋ ክትጽሕፍ እንድሕር ደሊኻ እዛ ትሕቲ ሽዱሽተ ዘላ ትጥቀም ማለት እዩ። ብድሕሪኡ እቲ ዝደለኻዮ ዓይነት ጽሕፈት ትጽሕፍ። ንኣብነት ከመይ ሕጂ ንጥቀም ኣለና። ብድሕሪኡ ቁሩብ ቅይን ዝበለ ኮይኑ ኣሎ ማለት እዩ። ካልእ፣ ኣብ ማእከሉ ሕንጻጽ ዘለዎ፣ እዛ ከመይስ ኣብ ማእከላ ሕንጻጽ ዘለዋ እንድሕር ደሊኻ እዛ ትሕቲ ቁጽሪ ክልተ ዘላ ምልክት ትጥቀም ማለት እዩ። ብድሕሪኡ ከመይ ትጽሕፍ። ዘን ንዓ ካልኣይ ግዜ ማለት እዩ። ራእይዋ ሕጂ ኣብ ማእከላ ተሓንጸጥ ከመይ ኮይና ኣላ ማለት እዩ። እዚ ሕጂ እቲ ቀዳማይ ኣገባብ ማለት እዩ። ብካሊእ ኣገባብ ከዓ ኖርማል እቲ ዝደለኻዮ ዓይነት ኣጸሓሕፋ ትጽሕፍ፣ ብድሕሪኡ ሰሌክት ትገብሮ። ዘን ኣብተን ሰለስተ ነጥቢ ዘለዋ ድሕሪ ዘን ጽሕፈት ማለት ኣብኣ ትሃርም፣ ብድሕሪኡ ንታሕቲ ገጽካ ትወርድ፣ ስሕብ ተብሎ ንታሕቲ ገጽካ ኩሉ ብዝሎ ማለት እዩ። ቦልድ እቲ ደሚቕ፣ ኢታሊክ እቲ ቅንን ዝበለ እዩ። ስትራይክ ስሩ ከኣ እቲ ኣብ ማእከሉ ሕንጻጽ ዘለዎ ማለት እቲ ዝረኣናዮ። እታ ሞኖስፔስ ግን ብከምቲ ምልክታት ክትገብር ኣይትኽእልን፣ ኣብዚኣ ጥራሕ ትረኽባ። ስለዚ ሞኖስፔስ ንርኣያ ሕጂ ቁሩብ ፍልይ ዝበለ ዓይነት ጽሕፈት ማለት እዩ። ራእይዎ ሕጂ እቲ ከመይ ቁሩብ እቲ ኣብ መንጎ ፊደላት ዘሎ ቁሩብ ተፈላልዩ ኣሎ ማለት እዩ እቲ ቦታ። ከምዚ ጌርካ ቁሩብ ጽብቕ ዝበለ ክትጽሕፍ ትኽእል ኢኻ ማለት እዩ መሰጅ። ኦኬ፣ እታ ሻውዓይቲ ነጥቢ ከዓ ንኣብነት ሕጂ ምስ ብዙሓት ሰባት ኣብ ሓደ ጣውላ ተዕልል ኣለኻ ማለት እዩ። ሞባይልካ ኣብቲ ኖርማል ኣብቲ ጣውላ ጌርካዮ ኣለኻ ማለት እዩ። ብድሕሪኡ ሓደ ሰብ ወይ ዝኾነ ሓንቲ ሰብ ማለት መሰጅ ይሰደልካ፣ እቲ መሰጅ ሕጂ ብላዕሊ ሞባይልካ ይረአ ማለት እዩ። ሕጂ ኩላትካ ከተንብቦ ትኽእል ኢኻ ማለት እዩ። እቶም ሰባት ኣብኡ ዘለዉ ምሳኻ እውን ከንብብዎ ይኽእሉ ማለት እዩ። ብፍላይ ቀልጢፎም ናይ ምንባብ ተኽእሎ ዘለዎም ማለት እዩ። እዚ ሕጂ ከምዚ ክመፀካ እንተዘይደሊኻ ክትዓፅዎ ትኽእል ኢኻ ማለት እዩ፣ ምስ ሰባት ኣብ ትእከበሉ። ነዚ ንክትገብር ከኣ ኣብ ሴቲንግ ኢኻ ትኣቱ ማለት እዩ። ኩሉ ግዜ ኣብዛ ሰለስተ ነጥቢ ዘለዋ ማለት እዩ፣ ኣብኣ ትኣቱ፣ ሴቲንግ። ብድሕሪኡ ኣብዛ ኖቲፊኬሽን ትኣቱ። ዘን ኣብዛ ዩዝ ሃይሊ ፕራዮሪቲ ኖቲፊኬሽን ትብል ዘላ ማለት እዩ፣ መሰጅስ፣ ኣብዛ ዩዝ ሃይሊ ፕራዮሪቲ ኖቲፊኬሽንስ። እዚኣ ሕጂ ብዲፎልት ወይ ባዕላ ማለት እዩ ተወሊዓ ትጸንሕ። እንድሕር ከምኡ ዘይደሊኻ ሕጂ ምስ ሰባት ኣብ ትእከበሉ እዚኣ ተጥፍኣ ማለት እዩ። እዚኣ ናይ ኣጥፊኻ ብላዕሊ ይመጸካኒ። ኣብ ግሩፕስ እውን ከምኡ ማለት፣ ናይ ግሩፕስ እንድሕር ብላዕሊ ክመጸካ ዘይደሊኻ እውን እዚኣ ተጥፍኣ ማለት እዩ። ኦኬ። ሻምነይቲ ነጥቢ ማለት እዩ፣ ዝኾነ ሰብ እቲ መሰጅ ምስ ሰደደልካ ማለት እዩ። ንኣብነት ሕጂ ኣብ ስራሕ ኣለኻ፣ መሰጅ ይመጸካ። ብድሕሪኡ ኣንቢብካያ ርኢኻ ኣለኻ ማለት እዩ። ንኣብነት ሕጂ እዛ መሰጅ እዚኣ ኣንቢበያ ኣለኹ፣ እዛ ሰላም ድዩ ዓዲ ገለ ትብል ዘላ፣ ግን ሽዑ ክምልሰሉ ኣይደለኹን፣ ምኽንያቱ ግዜ የብለይን። ጸኒሐ ክምልሰሉ ደልየ ኣለኹ። ደሓር ግን መታን ከይርስዓ ከም ዘየንበብኩዋ ክገብራ ደልየ ኣለኹ። ሕጂ ልክዕ ከም ዘይተነበበስ ብላዕሊ ክትረኣየኒ ደልየ ኣለኹ። ብድሕሪኡ እንታይ ይገብር ማለት እዩ? ነታ ተኣሽሙ፣ ነዛ ቻት ማለት እዩ፣ ነዚኣ ጽቕጥ የብላ። ብድሕሪኡ ኣብዘን ሰለስተ ነጥቢ ይሃርም ማለት እዩ። ዘን ማርክ ኣስ ኣንሪድ ይብላ። ከም ዘይተነበብ ግበርለይ ትብላ ማለት እዩ። ብድሕሪኡ ረኣይዋ፣ ቀጠልያ ምልክት ገይራትለይ ኣላ ማለት እዩ። ደሓር ካልእ ግዜ ስራሐይ ምስ ወዳእኩ ድዩ ወላ ገለ መጽየ ምልክት ሂባትኒ ኣላ፣ ይምልሰሉ ማለት እዩ። እዚ ንኸይትርስዖ ሓገዝ እዩ ማለት እዩ። ጽብቕቲ፣ ብጣዕሚ ጽብቕቲ እያ ማለት እዩ። ጽብቕቲ ሲስተም እያ። ኦኬ። ብድሕሩ ኣቲኻ ኖርማል እዩ። ኣቲኻ ምስ ወጻእካ ሕጂ ተነቢባ ማለት መሊስካሉ ማለት እዩ። ካልእ ዝበዛሕኩም እኮ ትፈልጥዋ ትኾኑ ኢኹም። ከመይ ጌርካ ዝኾነ ሰብ መሰጅ ኣንቢብካዮን ዘንቢብካዮን ክፈልጥ እንተዘይደሊኻ ከመይ ጌርካ ተጥፍኦ ማለት እዩ። ዝኾነ ሰብ መሰጅ ይሰደልካ እሞ ኣንቢብካዮን ዘንቢብካዮን ግን ክፈልጥ ኣይደለኻን፣ እቲ ንዓኻ ዝሰደልካ መሰጅ ማለት እዩ። ስለዚ ንሱ ኸኣ ኣብዛ ሴቲንግ ትኣቱ ማለት እዩ። ሴቲንግ ኣቲኻ ኣብ ኣካውንት ትኣቱ ማለት እዩ። ኣካውንት ኣቲኻ ፕሪቫሲ፣ ፕሪቫሲ ኣቲኻ ሕጂ እዛ ሪድ ረሲፕትስ፣ እተን ክልተ ከምዚ ራይት ራይት ዝኾና ማለት እዩ፣ ንሰን ተጥፍአን ማለት እዩ። እዚኣ እንድሕር ኣጥፊእካያ፣ እዘን ክልተ ማለት እዩ። እዚኣ እንድሕር ኣጥፊእካያ እቲ ሰብ እቲ መሰጅ ኣንቢብካዮን ዘንቢብካዮን ክፈልጥ ኣይክእልን እዩ። ኣብዚ ክንፈልጦ ዘለና ግን እዚኣ እንድሕር ኣጥፊእካያ እቲ ንስኻ ዝሰደድካዮ መሰጅ እውን እቲ ካልእ ሰብ ማለት እዩ፣ እቲ ንስኻ ዝሰደድካሉ ኣንቢብዎን ዘይኣንቢብዎን ኣይትፈልጦን ኢኻ። ንኹላትካ ማዕረ እዩ ማለት እዩ። ካልእ እዚ እውን ኣብ ፕሪቫሲ እዩ ማለት እዩ። ደሓን ካብ ክንምለስ ኢና ካብ ሴቲንግ መታን ክርዳእኩም። ኦንላይን መዓስ ከም ዝነበርካ ሰብ ክርእየካ እንተዘይደሊኻ እውን ከተጥፍኦ ትኽእል ኢኻ ማለት እዩ። እዚ እውን ልክዕ ኣብ ሴቲንግ ማለት እዩ። ኣብ ሴቲንግ ትኣቱ፣ ዘን ኣካውንት ፕሪቫሲ፣ ላስት ሲን ትብል ዘላ ማለት እዩ። ላስት ሲን ኤቭሪዋን ትብል ኣላ። ሕጂ ኩሉ ሰብ ንዓይ ይርእየኒ ኣሎ ማለት እዩ፣ መዓስ ኦንላይን ኣለኹ ወይ መዓስ ነይረ። ሕጂ እዚኣ እንተዘይደሊኻ ኖባዲ ወይ እዚኣ ትገብራ ማለት እዩ። እዛ ኖባዲ ትብል ዘላ ዝኾነ ሰብ መዓስ ኦንላይን ነይርካ ክርእየካ ኣይክእልን እዩ ማለት እዩ። ከምዚ ጌርካዮ ግን እቲ ካልእ ሰብ እውን መዓስ ኦንላይን ነይሩ ክትርእዮ ትኽእል ኢኻ ማለት እዩ። ኩሉ ማዕረ እዩ። ድሕር ጌርካዮ ዝረአ ተጌርካ ነቲ ካልእ ሰብ ትርእዮ፣ ዘይረአ እንተጌርካዮ ከዓ ነቲ ካልእ ሰብ ክትርእዮ ኣይትኽእልን ኢኻ ማለት እዩ። ኦኬ። ናይ ዋትሳፕ እዚአን ነይረን ማለት እዩ። ካልእ ሓንቲ ሓዳሽ ነገር ከኣ ኣብ ፌስቡክ መጺኣ ኣላ ማለት እዩ። ንሳ ከኣ ሕጂ ምናልባት ዝበዛሕኩም እኳ ርኢኹማ ትኾኑ ኢኹም፣ ክንሪኣ ኢና ማለት እዩ። ሕጂ ንሳ ከኣ ንኣብነት ራእይዋ ኣብዚ ናይ ላይክ ዲስላይክ ማለት እዩ። ኣብዛ ጥውቕ ተብላ እዛ ላይክ ነይራ እያ። እዚኣ ላቭ ትብል ሙሽ ነይራ እያ። እዚኣ እያ እታ ሓዳሽ ሕጂ እዛ ኬር ትብል ዘላ ማለት እዩ። ከምዚ ምሕቋፍ ዓይነት ገለ ማለት እዩ፣ ምጽንናዕ ገለ። ብጣዕሚ ጽብቕቲ እያ ማለት እዩ። ክትጥቀሙላ ትኽእሉ ኢኹም ማለት እዩ። እቶም ዘይረኣኹማ ማለት እዩ። እዚኣ ክትጥቀሙላ ትኽእሉ ኢኹም። ኬር ትብል ሓዳሽ ኢሞጂ ሰሪሖም ኣለዉ ማለት እዩ። ኦኬ፣ እምበኣርከስ ንሕጂ ቀሪበ ዝነበርኩ መደብ እዚ እዩ ነይሩ ማለት እዩ። ኣይ ሆፕ ጠቒሙኩም ክኾኑ ወይ ብሕጂ ክጠቕመኩም ማለት እዩ። እንድሕር ዝኾነ ሕቶ ኣለኩም ማለት ከመይ ጌርኩም ትገብሮ ምናልባት ቀልጢፉ ከይኮን ተዘይተረዲእኩም ኣብ ኮመንት ክትፅሕፉለይ ትኽእሉ ኢኹም። ጽን ኢልኩም ስለ ዝሰማዕኩምኒ የቐንየለይ። ብኻልእ መደባት ክሳብ ንራኸብ ሰሰናዩ። Bis bald. ቻው ቻው።